Shalom, shalom, shalom. ቤተሰብ እግዚአብሔር አምላክ ሰላምን ጸጋና ክርስቶስ ምስጉን ልኹም እዩ ከመይ ሓዲርኩም ክብርን እግዚአብሔር አምላክ ይኹን አንሃኹም ሰላሕ ዲኔ ካብ ክርስቶስ ዝገልጽ ትውልዲ CRG ኢንተርናሽናል ቸርች ዝፍኖ ናይ መዓልቲ ዝብል ናይ መዓልቲ ቃል ድብል ፕሮግራም ናዩ ሎም ድማ ከም ትኹል ግዜ ንመዓልቲ ድኾን ቃል እንካፈሎ ነዚ መዓልቲ ድኾን ቃል ድማ ሎም ሓቢርና ክንርኢና ሓደ ጊዜ ብዝተፈላለየ አጋጣሚታት ናይ መዓልቲ ቃል ደይንሰደሉ ጊዜታት አሎ ስሊዩ ይቅሬታ እንዳሓተትና ብዝተፈላለየ አጋጣሚ ክጥዕመና ስለደይክእል ይኹም ድኾነና ደሎ ማለት እዩ ክብርን እግዚአብሔር አምላክ ይኹን ስለዚ ሎም ድማ ከም ትኹል ጊዜ እንካፈሎ ነዚ መዓልቲ ዝኾን ቃል እምነትና በፍቅሪ ይሰርሕ ዝብል ሃሌሉያ እምነትና በፍቅሪ ይሰርሕ እዛ ክንነብረላ ንክርስቶስ ኣብ ህይወትና ክትገልጽን አባና ዘላ እምነት እዛ እምነት እዚኣ ኩሉ ጊዜ ኣብ ላይፍና አክቲቭ ትኸውን በፍቅሪያ ሃሌሉያ ስለዚ ሎም ማዓንቲ ስለታ በፍቅሪ እትሰርሕ እምነት ንእሽተይ ክንዛረቢና ማለት እዩ ክብርን እግዚአብሔር አምላክ ይኹን መጽሐፍ ቅዱስ ክዛረብ ከሎ ገላትያ ምዕራፍ 5:6 ካብ 5 ጀሚረ ከምበልኩም نحناس بمنفس كاب امنت ناي صدق تسفا نصبل لنا بكريستوس يسوس اتا بفقري اتجبر امند امبر غزرت كونه ويس زي غزرت حدا غزع اي كالوني اتا بفقري اتجبر اتا بفقر اتسرح امند امبر هاليلويا ريخو محوات ناي እግዚአብሔር ዘበለ ነገር بزي فقر سرح يكلني مخنياتو እግዚአብሔር ባዕሉ ኔቸሩ ማንነቱ እሱ ፍቅር ስለዝኾነ ናቱ ዘበለ ዓለም ድማ በፍቅሪ ሁሉ ጊዜ አክቲቭ ትኸውን ስለዚ እታ አባና ቃል እምነት መስማዕና ዝተኻፈልና ያ እምነት እዛ እምነት ኣብ ጽጽባሕ ኣብ ህይወትና እንደ ዓበየት ትኸይድ በፍቅሪ ريخو محوات كل جيزي أبناء فقر السفرة زركبوا السبات أبيهوتهم بأمنة انداو السخيم زخورو نمنتاي تتبهاله كابيجزيابير أبانا حديرا زلا أمنة أسا بفقر تراح أبيهوتنا سلت عبيو كبرن እግዚአብሔር አምላክ ይኹን ብዙሕ ጊዜ ኣብ ህይወትና ሐሳብ አምላክ ፈቃድ አምላክ ክብሪ እግዚአብሔር ክግለጽ ስፍራ ክሕዝ እንደሊና ነገር ግን ናይ እግዚአብሔር ዘበለ ነገር ብዘይ እምነት ኣብ ህይወትና ክሰምር አይክእልኒ እታ አባና ዘሎ አምላክ እኳ እታ ምሳና ዘሎ አምላክ እኳ ርእሱ ዝገልጽ ኣብ ህይወትና በእምነት እዩ ነገር ግን ንዑኡ ኣብ ህይወትና ክግለጽ ትገብሮ ካብኡ ዝተኻፈልናያ እምነት በትኻብኡ ዝተኻፈልናዮ ፍቅሪ እያ ትሰርሕ ሪኹም ብዙሕ ጊዜ ንፍቅሪ ሸለል ተደኣ ንብል ኮይና ኣብቲ ናይ እምነት ዓለም ኣብኡ ንኸይንዓቢ ንርእስና ባዕልና ንግድብ ኣለና በእምነት ኣብ ጽጽባሕ ክንዓቢ ይግብአና እዩ ካብ እምነት ናብ እምነት ይዝብል መጽሓፍ ቅዱስ ኢየሱስ ንዘለኣለም ጎይታ እዩ ካብ ሓይሊ ናብ ሓይሊ ካብ ክብሪ ናብ ክብሪ ይክርስትና ነገር ግን ኣብ ጽጽባሕ ካብ ክብሪ ናብ ክብሪ ዘሳግረና እምነት ግን አክቲቭ ክኸውን ኣብ ላይፍና ፍቅሪ ይደሊ ኢየሱስ ጎይታ እዩ መጽሐፍ ክዛረብ ከሎ ኣብ ዕብራውያን ምዕራፍ 11:6 ከምዚ ኢሉሎ ብዘይ እምነት ንኣምላኽ ሓደካ ከስምሮ ኣይክእልን ኢሉ ኣይገርመኩምን ኣሕዋት ብዘይ እምነት ንእግዚአብሔር ከነስምሮ ኣይንኽእልን ኢና ብዘይ እምነት እግዚአብሔር ሓሳቡን ርእሱን ክገልጽ ኣይክእልን እዩ ብዘይ እምነት መንፈስ ቅዱስ ኣብ ህይወትና ክሰርሕ ኣይክእልን እዩ ብዘይ ፍቅሪ ድማ እምነትና አክቲቭ ክትከውን ኣይትኽእልን እያ ስለዚ ብኻልእ ኣዘራርባ እምነትና አባና ዘሎ መንፈስ ቅዱስ ብዘይ ፍቅሪ ኣብ ህይወትና ክሰርሕ ኣይክእልን እዩ
ሲምፕል ስለዚ ኣብናይ ክርስትና ጉዕዞና ንኸን ዓቢ ዓብተራ ድጻወት እታ ብክርስቶስ ዝተቀበልናያ ፍቕሪ ኣብ ህይወትና ክሳዕ ክንደይ ትነድድ እታ ብክርስቶስ ዝተቀበልናያ ፍቕሪ ኣብ ኣኽሳዕ ክንደይ ንነብር እታ ብክርስቶስ ዝተቀበልናያ ፍቕሪ ኣብ ኣኽሳዕ ክንደይ ደው ንብል ኣብ ፍቕሪ ኣቋሞም ድገበሩ ሰባት ኣብ ፍቕሪ ኩሉ ግዜ ደው ዝብሉ ሰባት ንሶም ካብ እምነት ናብ እምነት ህይወቶም እንዳዓበየ ዝኸይድ ኣብ ፍቕሪ ደው ዝብሉ ሰባት ኩሉ ግዜ ኣብ ህይወቶም ናይ መንፈስ ቅዱስ መንቀሳቐስ ኣሎ ክብር ንእግዚአብሔር ኣምላኽ ይኹን ስለዚ ሎሚ ክገድፈልኩም ዝደሊ ቃል በእምነት ክትዓቢ ትደሊ ተኾንኩም እምነት ኣብ ህይወትና ብፍቕሪ ይሰርሕ መንፈስ ቅዱስ ኣብ ህይወትና ክንቀሳቐስ ትደሊ እንድሕርኮንኩም መንፈስ ቅዱስ ብፍቕሪ ይሰርሕ ዳስዋዩ እቲ መንፈስ ናባና ከኣቱ ከሎ ፍቕሪ ኣምላኽ ሒዙ ይመጺና ሮሜ ምዕራፍ 5 ጥቕስ 5 ክዛረብ ከሎ እታ ፍቕሪ ኣምላኽ ብመንፈሱ ኣብ ልብና ኣፍሰሳ እዩ ዝብል ንምንታይ ተተባሃለ መንፈስ ቅዱስ ፍቕሪ ብዘይብሉ ስፍራ ርእሱ ክገልጽ ኣይክእልን እዩ መንፈስ ቅዱስ ርእሱ ብዘይብሉ ፍቕሪ ብዘይብሉ ቦታ ክቕመጥ ኣይክእልን እዩ ኣባና ንኸሓድር ፍቕሪ ሒዙ ክመጽእ ነይሩዎ ንምንታይ ተተባሃለ ኣብቲ ናይ ፍቕሪ ኣትሞስፌር መንፈስ ቅዱስ ክሰርሕ ዝኽእል ኢየሱስ ንዘለዓለም ጎይታ እዩ ንመንፈስ ቅዱስ ኣብ ህይወትና ዘስርሖ እምነት ካብ ኮነ እቲ እምነት ድማ ብፍቕሪ ሰርሕ ካብ ኮነ ብኻልእ ኣዘራርባ ብዘይ ፍቕሪ ምዕባይ የለን ብዘይ ፍቕሪ በእምነት ምስጓም የለን ብዘይ ፍቕሪ መንፈስ ቅዱስ ኣብ ህይወትና ክሰርሕ ኣይክእልን ኣነ ኣይራእኹን ኣብ ህይወተይ ኣይጋጠመንን ካብ ፍቕሪ እንዳወጹ መንፈስ ቅዱስ ኣብ ህይወቶም ክሰርሕ ሰባት ኣይራእኩን ካብ ፍቕሪ እንዳወጹ በእምነት ክድልድሉ ሰባት ኣይራእኩን ምኽንያቱ ካብ ፍቕሪ እንተደኣ ስጉምትና ክወጽእ ጀሚሩ ንህይወትና ኣብ ሓደገኛ ስፍራ ኢና ነእትዎ ዘለና ናይ መጨረሻ ውሕስነት ዘይብሉ ሓደገኛ ስፍራ ካብ ፍቕሪ ወጺኻ ትስጉሞ ስጉምቲ እዩ ምኽንያቱ ብዘይ እምነት ትነብሮ ናብራ ኩሉ ናይ ስጋ እዩ መጽሓፍ ክዛረብ ከሎ ንሕና ግን ኢሉ በእምነት እምበር ብምርኣይ ኣይንመላለስን ኢና ኢሉ ናይ ክርስትና ህይወት ከምቲ ብእምነት ዝተቀበልናዮ በእምነት ከኣይና ንነብሮ ነገር ግን በእምነት ክንነብሮ በእምነት ንጎይታ ክነኽብሮ በእምነት ርእሱ ባና ክገልጽ በእምነት መንፈስ ኣብ ህይወትና ክሰርሕ ፍቕሪ ይደሊ ስለዚ ነብስ ወከፍና ብፍቕሪ ዘይንደራደር ክንከውን ኣለና ንጥቕሚ ካልእ ዘይኮነስ ንጥቕሚ ገዛ ርእስና ንዓና ንኽጥዕመና ህይወትና ንኽትልምልም ክብሪ ኣምላኽ ክበዝሐልና ግሎሪ ኣብ ህይወትና ካብ ግሎሪ ናብ ግሎሪ ካብ ክብሪ ናብ ክብሪ ንኽንሳገር ምእንቲ ርእስና ኢልና ልብና ብፍቕሪ ንሓሉ ኣባና ዘሎ መንፈስ ብፍቕሪ ይሰርሕ ኣባና ዘሎ እምነት ብፍቕሪ ይሰርሕ ብዘይ ፍቕሪ ክንሰርሕ ኣይንኽእልን ኢና ኣምላኽ ሰማይ ምሳኹም እዩ ንፍቕሪ ሸለል ከይትብሉ ኣብ ፍቕሪ ደው በሉ መታን ክትልምልሙ ሻሎም Let's go down, good day you are.